አርእስተ ዜና ጋዜጠኛ ጥዑም ዓለሙ ከምዝተኣሰረ ምንጭታት ሻዶ ሚድያ ገሊጾም። ሳልሳይ ወያነ ትግራይ ኩናት ደው ንኽብልን ኣፈላላያት ብሰላማዊ መንገዲ ንኽፍትሑን ጸዊዑም። ኣብ ከተማ መቐለ ኣብ ወሃብቲ ግልጋሎት ታክስን ባጃጅን ከምኡውን ኣብ ተሳፈርቲ መናእሰይ ዝበለጸ ግፋይ ይቕጽል ከም ዘሎ ምንጭታት ሻዶ ሚድያ ገሊጾም። ቤት ምኽሪ ሰላምን ለውጥን ትግራይ ብዛዕባ ምምቕቓል ስልጣን ዘካየዶ ዘተ ተቃውሞ አልዒሉ። ሰላም ክቡራትን ክቡራንን ቤተሰብ ሻዶ ሚድያ በብዘለኹሞ ሰላም ላተመነና እዋናዊ ሚዛናውን ሓቀኛታትን ሓበሬታታት ንቐርበልኩም ሻዶ ሚድያ ሳብስክራይብ ግበሩ። ናብ ዝርዝር ዜናታት ዝዕለት ክሸግር ጋዜጠኛ ጥዑም ዓለሙ ከምዝተኣሰረ ምንጭታት ሻዶ ሚድያ ገሊጾም። ይኹን እምበር ክሳብ ሕዚ ብወግዒ ዝተረጋገጸ መግለጺ ወይ ምኽንያት ማእሰርቱ ኣይቀረበን። ጥዑም ዓለሙ ንልዕሊ 15 ዓመታት ኣብ ድምፂ ወያነ 104.4 ኤፍኤም መቐለን ቴሌቪዥን ትግራይን ብፍላይ ኣብ ዓውዲ ስፖርት ካብ ጀማሪ ክሳብ ላዕለዋይ ኣሰናዳኢ ኮይኑ ኣገልጊሉ እዩ። ኣብዚ እዋን ድማ ኣብ ውልቃዊ ስራሕቲ ይነጥፍ ከም ዘሎ ተፈሊጡ። ከም ገለጻ ምንጭታት ሻዶ ሚድያ ጋዜጠኛ ጥዑም ዓለሙ ሓሳባቱ ብግልጽን ብድፍረትን ዝገልጽ ንሓቂ ንፍትሕን ንናጽነትን ዝማጎት ብምዃኑ ኣብ ዝሓለፉ ግዜያት ኣብ ዓይኒ ካድረታትን ኣካላት ጸጥታን ሕወሓት ኣትዩ ከም ዝነበረ ተገሊጹ። ይኹን እምበር እቲ ማእሰርቲ ብምንታይ ምኽንያት ከም ዝተፈጸመ ክሳብ ሕዚ ብወግዒ ኣይተፈለጠን። ብተመሳሳሊ ዜና ኣብ ማሕበራዊ ሚድያ ንብርክት ዝበሉ ዓመታት ከም ዝነጥፍን ዝቃለስን ዝፍለጥ ተጋዳላይ ማዕረግ ኣማረ እውን 27 ሓምለ ረፋድ ከም ዝተኣሰረ ሸዊት ውዳሴ ካብ ስድሮ ኣረጋጊጸ ክብል ኣብ ማሕበራዊ መርበቡ ኣስፊሩ። ማዕረግ ዝተኣሰረሉ ምኽንያት ጣብያ ወረዳን ዞባን ተሓቲቶም ካብ ላዕሊ ኢና ተኣዚዝና እምበር እንፈልጦ የብልናን ዝብል ምላሽ ንስድራ ማዕረግ ኣማረ ከም ዝተዋሃበ እውን ሸዊት ኣብ ጽሑፉ ገሊጹ። እቲ ሓበሬታ ካብ በዓልቲ ቤቱ ዘረጋገጽኽዎ እዩ ክብል ድማ ሸዊት ወሲኹ ገሊጹ። ሳልሳይ ወያነ ትግራይ ኩናት ደው ንኽብልን ኣፈላላያት ብሰላማዊ መንገዲ ንኽፍትሑን ጸዊዑ። ሓምለ 27 2018 ዓ.ም ሳልሳይ ወያነ ትግራይ ኣብ ዘውፅኦ መግለጺ ኣብ ትግራይ ይካየድ ዘሎ ኩናት ንህይወት ሰባትን ንሰፊሕ ዕንወትን ዘስዕብ ብምዃኑ ብቕጡፍ ደው ክብል ጸዊዑ። እቲ መግለጺ ኣብ ክንዲ ናብ ሰላማዊ ዘተ ምምራጽ ናብ ኩናት ዝኣቱ ሓይልታት ንህይወት ሰባት ኣብ ሓደጋ ከም ዘእትዉ ገሊጹ። ኣፈላላያት ድማ ብሰላማዊ መንገዲ ክፍትሑን ኣብ ልዕሊ ህዝቢ ዝበጽሕ ዘሎ መከራን ስቃይን ክቋረጽን ኣተሓሳሲቡ። እቲ ውድብ ብተወሳኺ እዚ ኩናት ብዙሓት ተዋሳእቲ ሓይልታት ዝሳተፉውን ምዕረፊኡ ዘይፍለጥን ምዃኑ ካብ ቅድሚ ሕዚ ከም ዝተረኣየ ገሊጹ። ሳልሳይ ወያነ ትግራይ እዚ ሓደገኛ ምዕባለ ደው ንኽብል ኩሎም ደገፍቲ ሰላም ጸቕጢ ክሐይሉን ሰላማዊ ፍታሕ ክሰርሑን ጸዊዑ። ኣብ መናእሰይ ዝተፈጸመ ግፋ ቀጺሉ ኣሎ ክብሉ ምንጭታት ሻዶ ሚድያ ገሊጾም። ምንጭታት ሻዶ ሚድያ ከም ዝበልዎ ኣብ ከተማ መቐለ ኣብ ወሃብቲ ግልጋሎት ታክስን ባጃጅን ከምኡውን ኣብ ተሳፈርቲ መናእሰይ ዝበለጸ ግፋ ይቕጽል ከም ዘሎ ሓቢሮም። ከም ምንጭታት ሻዶ ብዕለት 26 ሓምለ 2018 ዓ.ም ሰዓት 2:40 ኣጋ ምሸት ኣብ መንጎ ቴሌቪዥን ትግራይን ኮሌጅ ኣድማስን ዘሎ መንገዲ ገጾም ብጨርቂ ዝተሸፈኑ ዕጡቃት ታክስታትን ባጃጃትን ጠጠው ብምባል መናእሰይ ተሳፈርቲ ብምፍላይ ካብ መካይን ኣውሪዶም ከም ዝወሰድዎም ተገሊጹ። መሰኻኽር ዓይኒ ከም ዝበልዎ ሓደ መንእሰይ ምስ ወላዲቱ እናተጓዓዘን ከሎ ክውሰድ እንትፍተን ወላዲቱ ብምቋም ወደይ ኣይህበኩምን እናበላ ኣስጢመን ከም ዝሓዝኦ እቶም ዕጡቃት ድማ ነተን ወላዲት ብበትሪ ደጋጊሞም ምስ ወቕዕውን ኣብ መሬት ከም ዝወደቓ እቶም መሰኻኽር ገሊጾም። ብመሰረት እቲ ሓበሬታ እቲ መንእሰይ እውን ኣደይ ኣይተወቕዕዋ ብምባል ክከላኸል ተፈተነ በበትሪ ተወቕዒኡ ኣብ መሬት ከም ዝወደቐን ብድሕሪኡ ብሓይሊ ናብ ሚኒባስ ተጻዒኑ ከም ዝተወሰደን ተገሊጹ። ምንጭታት ሻደው ሚድያ ከም ዝሓበርዎ ኣብ እቲ ከባቢ ተመሳሳሊ ተግባራት ንሓምሻይ ግዜ ከም ዝተፈጸሙ ገሊጾም። እቲ ፍጻመ ኣብ ጥቓ ቤት ጽሕፈት ቴሌቪዥን ትግራይ ምዃኑ እናተጠቐሰ እቲ ሚድያ ክሳብ ሕዚ ሽፋን ዘይምሃቡ ኣግራሞት ፈጢሩሎ ክብሉ እቶም ምንጭታት ገሊጾም። ብተወሳኺ ብዕለት 27 ሓምለ 2018 ዓ.ም ኣብ ቀበሌ 17 ማእኸል ዕዳጋ መናእሰይ ንምግፋፍ ዝመጹ ናይ ጸጥታ ኣካላት ብተቃውሞ ህዝቢ ከም ዝተባረሩን ካብቲ ቦታ ክስሕቡ ከም ዝተገደዱን ምንጭታት ሻዶ ሚድያ ሓቢሮም።
ቤት ምክሪ ሰላምን ለውጥን ትግራይ ብዛዕባ ምምቕቃል ስልጣን ዘካየዱ ዘተ ተቃውሞ አልዒሉ። ቤት ምክሪ ሰላምን ለውጥን ትግራይ ብዛዕባ ድሕሪ ናብ ትግራይ ምእታው ስልጣን ከመይ ከም ዝመቃቀል ሓምለ 26 አበ ዘካየዱ ዘተ እቲ ቤት ምክሪ አበ ክንዲ አበ ጸገማት ድሕንነትን ፖለቲካዊ ፍታሕን ምትኳር ብዛዕባ ስልጣን ምዝታይ አግባብ አይብሉን ዝብሉ ተቃውሞታት የተአናግደሎም። በተወሳኺ አበ ትግራይ ክህሉ ዝግባእ ግዚያዊ መምሕዳር ህዝቢ ብሰፊሑ ዝሳተፈሉ ግልጽን ሓቋፍን መስርሕ ክኸውን ኣለዎ ክብሉ ነቲ ውሳነ ዝቃወሙ ኣካላት ገሊጾም። ህወሓት አበ ፖለቲካዊ ውዲትን ምግሃት ለኣላውነት ሃገርን ተሳቲፉሎ ክብል ውድብ ዲሞክራሲያዊ ስምረት ትግራይ ጨንፈር አዲስ አበባ ኸሲሱም። ውድብ ዲሞክራሲያዊ ስምረት ትግራይ ጨንፈር አዲስ አበባ ህወሓት አበ ፖለቲካዊ ውዲት ምግሃት ለኣላውነት ሃገርን ይሳተፋሉ ክብል አበ ዘውፅኦ መግለጺ ኸሲሱም። እቲ ውድብ ህወሓት ካብ ቀደም ጀሚሩ አበ ታሪኹ ሃገር ዝጠለመ ጉጅለ ምዃኑ ገሊጹ እዚ ኣካይዳ ድማ ሕዚ እውን ብፖለቲካዊ መንገዲ ይቕፅል ከም ዘሎን ንላዕላውነት ኢትዮጵያ ኣብ ሓደጋ ከም ዘእተወን ኣገንዚቡ ብተወሳኺ ካብ ፌደራል መንግስቲ ፍቃድ ወይ ኣፍልጦ ከይረኸበ ምስ ሰራዊት ጎረቤት ሃገር ምርኻብ ወይ ምትሕብባር ንላዕላውነትን ድሕንነት ዶብን ዝግህዝ ተግባር እዩ ክብል ገሊጹ። እቲ መግለጺ ኣመራርሓ ዕጡቃት ህወሓትን ካድረታቱን ምስ ጀነራላት ሰራዊት ኤርትራ ዝገብርዎ ርክብ አበ ልዕሊ ላዕላውነት ኢትዮጵያ ዝተፈጸመ ዓለም ለኻዊ ጥሕሰት ሕጊ ምዃኑ ከሲሱ። ብተወሳኺ ድማ ህወሓት ምስ ኤርትራን ግብፅን ብምትሕብባር ንሃገር ንምድኻምን ንምብትታን ይሰርሕ ኣሎ ክብል ከሲሱ። እቲ ውድብ አበ መንጎ ህወሓትን ሻዕብያን ዝረአ ዘሎ ርክብ ንሃገራዊ ላዕላውነትን ድሕንነት ህዝብን አበ ሓደጋ ዘውድቕ ታሪኻዊ ክሕደት እዩ ክብል አበ ማሕበራዊ መርበቡ አብሪሁም። ሰላም ክቡራትን ክቡራንን ቤተሰብ ሻዶ ሚድያ በብዘለኹምዎ ሰላም እናተመነና ዋናዊ ሚዛናውን ሓቀኛታትን ሓበሬታታት ንክቐርብኹም ሻዶ ሚድያ ሳብስክራይብ ክትገብሩ ብምዕዳም ንሎሚ ዝነበሩ ዜናታት ነቶም ክትከታተልዎም ፀናሕኩም ይመስሉ ነይሮም። ሰላም